ሰላም ንጸልይ ሰማያዊ እግዚአብሔር አምላኽና ነመስግነካሎና ስለ ኩሉ ትገብረልና ሕጂ ድማ ብዛዕባ ፍቅርኻ ስለ ትምህረና ነመስግነካሎና ስምዓና ስለ ወድኻ ኢየሱስ ክርስቶስ ስም አሜን። በአር መምጻእ ክርስቶስ ቅድሚ ልደት ማለት እዩ ኢና ንመሃር ዘሎና። ስለዚ ድማ ኣብ ዝሓለፈ ግዜ እታ ሽምዓ ናይ ተስፋ ትብል ቀዳመይቲ ሰንበት ቅድሚ መምጻእ ጎይታና ኢየሱስ ክርስቶስ ናይ ተስፋ ነዚ ልደት እዚ ንጽበዮ ዘለና ኣብ ካልኣይ ምጽኣት ንጽበዮ ዘለና ተማሂርና። ቀጺልና ድማ ኣብቲ ካልኣይ ሰንበት ናይ መምጻእ ጎይታና ኢየሱስ ክርስቶስ ናይ ልደት እምነት በእምነት ከም ንጽበዮ ኣብቲ ካልኣይ ምጽኣት እውን ነቲ ብዓይንና ዘይንርእዮ እሞ ርግጽ እንገብሮ እምነት ተማሂርና። ቀጺልና ሎሚ ሳልሳይ ሰንበት እቲ ቀድሚ ጎይታና ኢየሱስ ክርስቶስ ልደቱን ምጽኣቱን እነቅሎ እንዝክሮ ከምኡ ድማ ብሃንቀውታ ንጽበዮ ሳልሳይ ሽምዓ ከነብርሂና ኣብርሂና ኣሎና። እዚ ድማ ፍቅሪ ዝብል ኣርእስቲ ኣለዎ። ፍቅሪ እንታይ ማለት እዩ? ወለድና ስለ ዘፍቅሩና ምሳና ክነብሩ ደልዩ፣ ንሕና ከዓ ስለ ነፍቅሮ ምስኦም ክንነብር እንደሊ። ኣብ ፍቅሪ ርክብ ኣሎ። ነቲ ነፍቅሮ ሰብ ምስኡ ክንነብር፣ ምስኡ ክንዕልል፣ ምስኡ ክንዘናጋዕ፣ ምስኡ መደብ ክነውፅእ፣ ምስኡ ጽቡቕ ርክብ ክህልወና እንደሊ። ከምኡ ድማ እግዚአብሔር ምሳና ርክብ ይደሊ። ስለምንታይ? ስለ ዘፍቅረና። ኣዳምን ሄዋን ክፈጥሮም ከሎ ካብቶም ካልኦት ፍጥረት ዝተፈልዩ ገይሩ ፈጢርዎም። እምበኣር እንስሳ፣ ኣዕዋፍ፣ ዓሳታት፣ ተኽሊ ኩሉ ፈጢሩ። ነዞም ኩሎም ክፈጥሮም ከሎ ግን ካብቶም ኩሎም ዝፈጠሮም ንሰቢት በለጸ ፍቅሪ ዘለዎ እግዚአብሔር አምላኽ። በዚ ምክንያት እዚ ድማ እስትንፋስ ህይወት ናቱ እስትንፋስ ህይወት ኡፍ በለሉ ንኣዳም ዘለዓለማዊ ከም ዝኸውን ብመልክዑ ከም ዝነብር ህያው ከም ዝኸውን ገይሩ እዩ ፈጢርዎ። ካብቶም ካልኦት ፍልይ ዝበለ ብዘይ ሓጢኣት ፈጢርዎ። ኣዳምን ሄዋን ካብታ ካብዚኣ ኣይትብልዑ ዝበሎም ምስ በልዑ ግን ተጋጊዮም። ዓብ ጌጋ ገይሮም ጥራይ ኣይኮነን ሓጢኣት ይበሃል። እዚ እግዚአብሔር ድማ ምስ ሓጢኣት ክነብር ኣይክእልን እዩ። ስለዚ እቲ ዝነበሮ ፍቅሪ ምስ ኣቶም ዝነበሮ ርክብ ከም ቀደሙ ክቕፅል ኣይክእልን እዩ። ፍቅሪ እግዚአብሔር ግን ኣይተለወጠን ንወዲ ሰብ። በዚ ምክንያት እዚ ድማ ንወዱ ኣብ መብልዕ ማል ክውለድ ሓጢኣት ናይ ሰብ ከዓ ኩሉ ሓድግ ሰዲድዎ መለኮት ስጋ ለቢሱ። ኣብ ወንጌል ዮሐንስ ምዕራፍ 3 ፍቅዲ 16 እንታይ ዝብለና? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲዚ ንዓለም ኣፍቀራ። እቲ ፍቅሪ ናቱ እምበር ክሳዕ ክንዲዚ ወዱ ክሳዕ ዝሰድድ ኣብ መብልዕ ማል ክውለድ ክዓቢ ክሳቀየ ክስቀል ክመውት ህያው ኮይኑ ከዓ ነቲ ሓጢኣት ናይ ዓለም ክርሕቕ እምበር እግዚአብሔር ኣምላኽ ንሰባት ስለ ዘፍቅሮም ንወዱ ጎይታና ኢየሱስ ክርስቶስ ልኢኹ ነቲ ሓጢኣት ኩሉ ሓዲጉ ምስ ደቂ ሰባት እንደገና ርክቡ ይጅምር። ስለዚ እቲ ነዚ ኩሉ ክገብር ዝድርኾ ዘሎ ድማ ፍቅሪ እዩ። ፍቅሪ ናይ ኣምላኽ እምበኣር ካብ ኣምላኽና ንደቂ ሰባት ኢየሱስ ክርስቶስ ገይሩ ተዋሂቡና። ንሕና ንዕኡ ከዓ ካብቲ ዝሃበና ፍቅሪ ክነፍቅሮ፣ ንሕዋትናን ብጾትናን ከዓ ክነፍቅር። እቲ ናቱ ፍቅሪ ኣዝዩ ብዙሕ እዩ። ዝጅርብብ ፍቅሪ ይህቡና።
نعنا هوينو نأملخنا خنفكر نحواتنا نبصوتنا ناب كبابنا كنفكر كا أخل فقر هيونا سلازي انتاي زبلنا ويتانا يسوع كريستوس ونسمسي እግዚአብሔር አምላክ ከነፍቅር ናደና ከነፋቀር ይትእዛዙ በዚህ ምክንያት ዚዩ እግዚአብሔር አምላክ ነታ ሓደ ወዱ ናብዛ ዓለም ዝኣሰደዶ ንዓለም ንህዝቢ ንዓይ ንኣኻትኩም ስለዘፍቅረና ኣብዚ ግዜ ዝኸቢድ ኩነታት ክህሉ ኽእል እዩ ብዛዕባ ናይ ኮሮና ቫይረስ እንታይና ክንብል ኣምላኸ ዝብላዕ ዕለታን ጌራ ስለዝሃብካኒ ተመስገን ክዳን ስለዝሃብካኒ መዕቀሊ ስለዝሃብካኒ ተመስገን ግን ነቶም ዘይብሎም ከዓ ክትህቦም ጸሎት ገብር ኣለኹ ነቶም ዝሓመሙ ክትሕግዞም ልምነካ ኣለኹ ነቶም ዝሽገሩ ዘበሉ ኩላቶም ክትበጽሖም ዝክረክ ልምነካ ኣለኹ ካብ ኩሉ ድማ ጎይታና ኢየሱስ ክርስቶስ ፍቕሪ ሒዙ ከም ዝመጸ ተላኢኹ ከም ዝመጸ እሞ ከም ዘፍቅሮም ከም ዝፈትዎም በጅኦም ከዓ ኣብ ዓለም ከም ዝመጸ ክፈልጡ ዛልደት እዚኣ ልምነካ ኣለኹ ብመንፈስካ ጌርካ ክትበጽሖም ኢልናኻ ጸሎት ክንገብረሎም ይግባአና ነዚ ክንገብር እግዚአብሔር ሓግዘና ሓንቲ መዝሙር ኣላ ፍቕሪ ኣምላኽ ዓብዩ ላዕሊ ኣይርክቦን ታሕቲ ኣይወርዶን ሰፊሕ ኣይበጽሖን ፍቕሪ ናይ ኣምላኽ ናይ ክርስቶስ ዘገርም እዩ እትብል መዝሙር እያ ፍቕሪ ኣምላኽ ዘገርም እዩ ፍቕሪ ኣምላኽ ዘገርም እዩ ፍቕሪ ኣምላኽ ዘገርም እዩ ዘገርም ፍቕሪ ላዕሊ ኣይርክቦን እየ ታሕቲ ኣይወርዶን እየ